ዕላል ምስ ንጉስ ዓርከይ بغنياتو ምስ ንጉስ ዓርከይ ብዛዕባ ኣሜሪካ ክንካሳዕና ሕሊፍናዮ ኣመንጎ ኽትዕና ተጋዳላይ ኣድም ምስ መጻና ካብኡ ክንሓብኦ ኢልና ዘረባና ምቁራጽ ኣይተረኣየናን። ገለ ካብቲ ቃላትና ኣብ እዛኑ ምስ በጽሐ ፍሽኽካ ምባል ኣይምለጠን። ኣይንጽቐት ግን ኣሜሪካ ትቕመጣ እኳ ይኽንቲ ጥዕማ ኢሉ ንኽልቴና ሰሓቕና። ከይፈትና እኮ እዩ ዘዛርበና ዘሎ ኣማረረ ንጉሰ። ኣሜሪካ እዚ ናይ ገንዘብ ሃገር ነው። ንኩሉ ብገንዘብ እናገዝኡስ ዴሞክራሲ የለና ክብሉና ይብሎምን። ኣደም እተገረመ ኮይኑ ተረኣየኒ ወይ እውን ከምኡ ክኾነለይ ተመነኹ። እንታይ ዘይገበሩ ድሌቐዮም ርእሰ ማላዊ ስርዓት እዮም ዝኽተሉ። ካፒታል ዘለዎ ይዕወት ወይ እውን እቲ ዝተዓወተ ካፒታል ይሽለም። ጠቕልል ኣቢልካ ከማይ ስርዓቶም በለ ኣድም ንኽልቴና በብእብረና ጠመተ። እሞ ባዕል ገንዘብ ከም ድለያ ክነብር ገንዘብ ዘይብለኻ ክውፃእ እዚ ፍትሒ እዩ። ንጉሰ ተገሪሙ ሓተተ ወይ ተኸትዐ። ስለምንታይ ኢኻ ንጉሰ ሰብ ገንዘብ ዝበሃሉ ተወሰኑ ሰባት ጥራይ ትስእል? ኣነ ድማ ንንጉሰ ሓተትክዎ እዚ ዳ እንታይ ክትብል ደሊኻ? ሎም ሃብታማት እኮ ዝዋሕድ እዮም። ካልእ ኩላ እናተጣፈአት ትነብር። ዝዋሕዱ ክርህቦም ዝበዝሕ ከዓ ክውፅኡ ደሊኻ? ናብ ኣደም ግልጽ ግልጽ እናበለ መለሰለይ። ካብ ኣደም ናይ ደገፍ ዘረባ ይጽበ ምንባሩ ንዓይ ጥራይ ዘይኮነስ ንኣደም እውን ነጺሩሉ ይመስለኒ። ኣደም ገለ ክብል መረጸ። ነቲ ኣብ ሜዳ ዝነበረ ዝተምሮታት ኣዘኪርካኒ ንጉሴ። ኢሉ ፍሽኽ በለ። ኣብ ገጽ ንጉሰ ናይ ሓበን ምልክት ኣንበብኩ። ኣብ ሜዳ ኸይዱ ዝተምሃሮ ስለ ዝኾነ እዩ። ኢለላ ገጹ ነቲ ኣብ ናቕፋ ኸይዱ ዝተምሃሮ ትምህርቲ ካደር ማለት እዩ ነይሩ። ሽዑ ንሽዑ ግና ተጣዓስኩ። እዛ ትምህርቲ እዚኣ ንኹሉ ከም ንፍዮ ክትበጽሖ እያ እናተባህለ ስለ ዝዝረብሲ ከም ዘይከድኩ ባዕለይ ንኣድም የዘኻኽሮ ከይህሉ ሰጋእኩ። መብዛሕትኦም ዝፈልጦም ሓለፍቲ መቕለል ኢሎም ይጻወቱኻ እሞ ካብቲ ተገሪህካ ተዛረብካዮ ተበጊሶም ገለ ስጉምቲ ክወስዱ ትርዮም። ኣደም ከምኡ ከይከውን ተመነኹ።
كماسي نعقاون تدليكا مثلني ኢሉ ሰሓቐና ኣደም ኣጆኻ ዝመስል ምልክት ኣብ ገጹ እናርኣየኒ ወይ እውን ባዕለይ ከምኡ እናሰኣልኩ ንጉሰ ናይ ታሕጓስ ብዝመሰለ ሰሓቕ ኣሰነዮ። ዳርጋ ኩሉ ካብ ንጉሰ ተማሂረ ድሓን ብዘይቀላዕለ ኢለ ኣብቲ ሰሓቕ ተሓወስኩ። ኣደም ናብ ንጉሰ ግልጽ ኢሉ ንጉሰኻ ናይ ኣሜሪካውያን ጓስ ተድልዮላ በለ ፍሽኽታ ሰኒዩ። ኣሜሪካ ዳ እንታይ ኩሉ ፍሉጥ እንድዩ በለ ንጉሰ ንእለት ነቲ ናይ ሜዳ ምኽባርካን ምፍታውካን ጽቡቕ እንድዩ ኢሉ ጀመሩ ኣደም። ዝተማሃርካ ከምዃንካ መጠንካ ፍታሽ ምሮ ክህልወካ ጽቡቕ እዩ። ገለ ከም ዝዘከረ ድማ ናባይ ግልጽ ኢሉ ሜልያኻ ናይ ሜዳ ዘበለ ጊዜኡ ዝሓለፈ ጌርካ ይትውሰዶ ዝብል መዘኻኸረ ስማዓኒ። ከምኡ ዘይምዃነይ ከብርህ ሰገጥበልኩ። ኣደም ግና ክሰምዓኒ ግዲ ኸይገበረ ዘረብኡ ምስ ንጉሰ ቐጸለ። ማሕበራዊነት ብኽሊተ ሓሳብ ክትሪኦ ከለኻ ከመይ ዝበለ ኣምር እዩ ግና እንታይ ኮይኑ ዘይሰርሐ ከረድኦ እናጀመረ እንከሎ ንጉሰ ኩሉፍ ኣቢልካ ምዝራብ ጽቡቕ ኣገባብ መሰሎ። ማሕበራውነት ዳ ዘይጉርበችው እዩ ፋሓብ ኢልዋ ኣደም ጋዜጣ ምንባብ እውን ጽቡቕ እንድዩ ኢሉ ክቕጽል እናሓሰበ ኸሎ ግና ኣነ እውን ብሰሓቕ ኮለፍክዎ። ስለምንታይ ከም ዝሰሓቕኩ ተረዲእዎ ይግዲ ኣይሓተተንን። ሰሓቐይ ክሳዕ ዝዝሕለለይ ተጸቢዩ ቐጸለ። ንጉሰ ክርዳእ ዝኽእል ፍጥረት እዩ ኢሉ እዩ ዝኣምን ዝመስል። ከምቲ ዝብልኩኻ የሆነ ሓሳብ ብኩሉ ሸነኻ ሪኢኻን ፍቲሽካን ኢኻ ትቕበሎ ወይ ትነትጎ ዘለካ። ሓደ ሰብ ስርዓት ክተክልን ከፍርስን ኣይክእልን እዩ። ጎርባቾፍ እኳ ሓደ ውልቀ ሰብ እዩ። ከመይ ገይሩ ተቐባልነት ዘለዎ ስርዓት ከፍርስ ይኽእል? ማን 10 ዓመታት ክሰርሕ ፀኒሐ ንሱ ዳ ሽርሕኒ ኣሜሪካ ነይሩ ወንዲ ዝበሃል። ኣሜሪካ እኮ ከም ገለገለ ናብ መራሕቲ ኻንታእትያ ኣኺልካ እዩ። እዞም ናይ መራሕቲ ብቑም እንዲኦም ዘሕግሱኻ ኩሉ ክፍኣታ ስለ ዝፈልጦስ ንኸዐከፍቱላን እዮም። ኣደም ክሰምዖ ኸሎ ኣብ ገጹ ሓደ ንጹር ሕቶ ነይሩ። ንንጉሰ የነበበሉ እንተ ነይሩ ርግፀኛ ኣይኮንኩን።
መንዳ ኣብሎኻ ንስኻ ዝብሎ ዝነበረ ግና መሰለኒ። እዚ ኩሉ ግና ካበይ ቀረብካ በጃኻ? በሎ እናተገረመ ንጉሰ ክምልስ ተሸገረ ስለ ዝመሰለኒ ካብ ርእሰ አንቀጻት ሚኒስትሪ ዜና ዝብል መልሲ ብምሃብ ሓገዝክዎ። مجلس ኣይተሕዝለ ኢዳ ኣደም እምበር እዚ ርእሰ ማልነት ማለት ፅቡቕ እዩ ዲኻ ትብሎ ዘለኻ? ኣቕረበ ንጉሰ ሕትኡ። ሓቂ ኸለኻ ሕማቕ ሸነኻት ኣለዎ። ዳርጋ ንኹሉ ነገር ገንዘብ እዩ ዝቆፃፀሮ። ግን እቲ ማሕበራውነት ንብሎ እውን ናቱ ኣበራት ነይርዎ። ብኸምኡ ድማ ይፈሪሱ። ንጉሰ ናይ ጥርጣረ መግለጺ ኣብ ገጹ ክርእስ ተባሃልኩ እናሓንሳእ ክዕሹ ዝመርጽ ኮይኑ ዝርዳእኒ። እምበርክ ጎርባቸው ተባለ መራሒ ኩነን ምስ ኣሜሪካ ተመሻጢሩ ፍሪስዋ። ከይፈተኹ ሰሓቕኩ። ኣደም ኣይሰሓቐን ዕትብ ኢሉ ኣብ ርእሲ አንቀጽና ከምኡ ተጻሒፉ ነይሩ። ስለምንታይ ከም ተጻሕፈ ናቱ ምኽንያት ነይርዎ ኸውን። እዚ ኣውራ ክትቀጠሉ ዘለዎ ሸነኽ ግና ኣነ ከም ሰብ እቲ ኣብዞም ካፒታሊስት ዘሎ ናይ ገንዘብ ምልኪ ክኸውን ኣለዎም በልኩ። ዝብል ኣይ ምስምማዕ ኣይ ምንጻግ ዓይነት መልሲ ሃቦ። ኣደም በዘይ ምኽንያት ኣይኮነን ዳይረክተር ጀነራል ኮይኑ። ገንዘብ እሞ እንታይ ኣበሳ ገይሩ ምስ በልክዎም ክልቲኦም ስለ ተገረሙ መንፈሳዊ ከም ዘይነበሮም እውን እናፈለጥኩ በዚ ዓለማዊ ተሓሳስባ ማለት እየ መላኩ። ሃብታማት ከም ድለዮም ክገብሩ ዘለኻ? በለኒ ንጉሰ ህውኽ ኢሉ። ሰበስልጣን ከም ድለዮም ዝገብሩሉ ገባብ እናምለኸ ከምኡ ምባሉ ብዙሕ ኣይፈተኹሉን። ኣደም መተዓረቂ ዝበሎ ሓሳብ ክህበና ፈተወ። ገንዘብ ብግቡእ ተጠቒምካሉ ፀገም የብሉን። ግና ቁጡር ኣነፍነፍካ ግዙይ ዝገብረካ። ኣሜሪካ ወላ ተሓናፅና ሓያ ኣብዘን ሃገራት ኣፍሪቃ እኳ እንተሪና ገንዘብ ንኩሉ ይጠውዩ።
ምርጫ ብሉ ኩሉ ድማ ብግቦ ገብርዎ ፋም ወይ ናብ መን ኢኻ ትብላ እዛ ኡጋንዳ ዕወዘት ጌርና ነርና እጅብቲ ከተማ ዘገልግላ ሓደስቲ ኣውቶቡስ ኣምጥዮም ነይሮም ሕብረን ጽቡቕ ነቲ ከተማ ማዕርግ ማሃቦ ነይረን ግና ድሮ ንገሊአን ካልእ ሕብርታት ተኣኻኺዖም ገለምፂሎመን እንታይ ተኪዖመን ትፈልጥ መዋዓውዒታት ገይሮም ንምሉእ ኣካላተን ሸፊኖሞ ኣብዚ ናትና ከምኡ ግበር ኣይፍቀድን እዩ ሓንቲ ኣብነት እየዝበካ ዘለኹ ኣብዚ ናትና ደኣ ንግድን ምውሕዋዕን እኳ ዘየለ ክብሎ ደለኹ እቲ ነጥቢ ግና ንሱ ይኮነን ነይሩ ናተይ ኣስተምህሮ ኸዘይፍትን ኢለ ንኽልቲኦም ዝኸውን ዘረባ ጀመርኩ ገንዘብ እኳ ሓደ መቆጻጸሪ መሳርሒ እዩ ኣፍሪኻ ሓሲብካ ሽጥካ ትረኽቦ ማዕከን እዩ ምበልክዎ ናብ ኩሉ ክኸይድ ድማ ነፃ እዩ ኣብ ኩሉ ሃገራት ብነፃ ይንቀሳቐስ ምዕባለ ሃገር ብኡ ይዕቀን ዋጋ ጉልበት ዋጋ ቑሑት ዋጋ ሓሳባት ከዓ ብኡ ይዝልካዕ ስለዚ ዝነፍዐ እውን ንዑ ናይ ምርካብ ነፃ ዕድል ኣለዎ ኣይደያል እንተሪናዮ ሓደ ሰብ ገንዘብ ክገብር ከሎ ገለ መንፋዓት ስለ ዘለዎ እዩ ሎሚ ሃብታም ዘሎ እንተሓሚቑ ጽባሕ ክደኪ እዩ ሎሚ ድኻ ዘሎ ድማ እንተነፊዑ ክህፍትም ክፉት ዕድል ኣለዎ ካብ ስልጣን ክትረክብ ገንዘብ ክትረክብ ዝያዳ ናጽነት ኣለካ መራሕቲ ኮሚኒዝም ነቲ ነፃ መዐቀኒ ዝኾነ ገንዘብ ኣትፍዮም ነፃቶም ጥራይ ዝለዓሉ ኮይኖም ክረኣዩ ደልዮም ገና ከይወዳእኩ ንጉሰ ኮሎፈኒ ኣነ እውን ዘረባን ውሕየ ከም ዝነበርኩ ተረዲእኒ ብስክፍታ ናብ ኣደም ጠመትኩ ገለ ናይ ምርዳእ ዝመስል ፍሽኽታ ዝረኣኹ መሰለኒ መንግስትና መጫወቲ ሃብታማት ከም ምዃን ተተኸላኺለልናስ ነዚ ከም ሕማቕ ዲኣ ትርእዮ በለ ንጉሰ ናብ ኣድም እውን ስረቕ ኣቢሉ እናጠመተ ኣታ ወዲ ነስኻ እውን እኳ ሃብታም ክትከውን ምኽኣልካ ሃብታማት ዝበሃሉ ጉጅለ የለውን ምህብታምን መድካይን ንኹሉ ክፉት ክኸውን ዘለዎ መንግስቲ ክስዓ ክንደይ ክትህብትም ክስዓ ክንደይ ክትደኪ ከም ዘለካ ክቆጻጸር ኣይክእልን እዩ ንርእሱ ካብቲ ገንዘብ ንምርካብ ዝግበር ውድድር እዩ ዝጥቀም በልክዎ ኣደም ፍሽኽ እናበለ ሚልዮን ቅርብ ናይ ንቕፋት እድልየካ ኣላ ምዕራባዊት ተሓሳስባ ክሳዕ ክንዱ ክዕብለካ ዕድል ኣይትሃቦ ገንዘብ ናብ ንፋዓት ጥራይ ኾነ ዝኸይድ ክንደይ ተበለፅትን ሰረቕትን ሒዞም ኣለዉ ብቅርሻ ዝረኸቡ እውን ከም ንፋዓት ክምደቡ ይኮኑን ከምዚ እትብሎ ዘለኻ ኣይድያል ባይታ ክሳብ ዘየለ ኣብ መንጎ ሰብ ፀጋን ቶም ውፅዓት ፃዕራማትን ረፅሚ ይኽብሉ ግድን እዩ ግና ገንዘብ ከዓ ፅቡቕ መምዘኒ እዩ ራንዳ ኣሜሪካ ብሰንኪ ዝግጉይ ፖሊስታታ ቁጠባውን ባህሉ ታፀውሉ ኣሎ ቁጠባ ገንዘብ ማለት ይኾነን ፖለቲካን ቁጠባን ከዓ ዝተኣሳሰሩ እዮም ዝኾነ ሰብ ፀጋ ምፅላእ ምዕባለ ዘምፃእ ኣይኾነን
كماتهم كتكون تدليقا كتسلهم كيم لقا كتدنقمن كباتهم كتمارين يزلكا نمنا زيادة كم زمسلو كفردا شجرني نقصه نجزيو سقبله